ሰላም ክቡራት ተኸታተልቲ ዩትዩብ፣ ከመይ ጸኒሕኩም? ሕጂ ሒዘልኩም መጽየ ዘለኹ ሓጻር ኣርእስቲ ኮይና ብዛዕባ ሕፍረት እያ ትኸውን። ሕፍረት ብኸመይ ነወግዶ ኣብ ዝብል ኣርእስቲ ማለት እዩ። ሓፋራት ንምዃኖም ካብ ብዙሕ ነገራት ዝተርፉ ሰባት ውሑዳት ኣይኮኑን። ሕፍረት ግን ብኸመይ ንኣልዮ? ገለ ካብቲ ሕፍረት ንምውጋድ ተመራመርቲ ናይዚ ዓውዲ ዝሃብዎ ምልክታት ክንርኢ። እንታይ ከም ዘሕፍረካ ብልክዕ ፍለጥ። ኣብ ቅድሚ ሰባት ክትከውን ከለኻ፣ ናብ ሓድሽ ዓለም ክትኣቱ ከለኻ፣ ንእትፈልጦም ኣዚኻ እተድንቖምን ሰባት ክትርኢ እንከለኻ፣ ኣበይ እዩ ሕፍረት ዝስምዓካ? ፈሊኻ ኣረጋግጽ። ርእሰ ተኣማንነት ክተማዕብል ፈትን። ነፍሲ ወከፍ ሰብ ንሱ ጥራይ ዝውንኖ ውሽጣዊ ጽባቐ ኣለዎ። ካብዚ ብምብጋስ እምበኣር ንነፍስኻ እንታይ ከም እትፈልጥ ከም ዝዓየት ደኣ ሕተታ እምበር፣ ብዛዕባ ደጋዊ ጽባቐኻ ክትሓስብ ዝበለጸ ግዜኻ ኣይተጥፍእ። ወላ እቶም ብመልክዖም ዝንየቱ ሰባት እውን ገለ ብዛዕባ ነብሶም ባህ ዘይብሎም ነገር ከም ዘለዎም ዘክር። ስለዚ ነዞም ሰባት እዚኦም ዘየጸገሞም ዘሕፈሮም ብኸመይ እዩ ንዓኻ ኣሕፊሩካ? ልክዕ ብኸመይ ንዓኻ ከሕፍረካ ይኽእል ንዖም ዘየጸገሞም? ምቾት ከም ዝስምዓካ ግበር። ንነብስኻ ምስ እትፈትዎም ሰባት ብምዃን ርእሰ ተኣማንነት ክተጥሪ ሕደጋ። ድሕሪ ግዜ እቲ ጠባይ ባዕልኻ ከተንጸባርቖ ኢኻ። ነዚ ዝሕግዙኻ ሸሞንተ ነጥብታት ክንርኢ ኢና። እዚኣ ኣለዋ ሸሞንተ። ቀዳማይ፣ ዓይንኻ ዓሚትካ ነቶም ከሕፍሩኻ ዝኽእሉ ኣጋጣሚታት ኣብ ኣእምሮኻ ስኣሎም። ካልኣይ፣ ዝቐርብ ሰብ ክትከውን ፈትን፣ ሕውስ፣ ጆኬር፣ ማሺ። ሳልሳይ፣ ብኣካላዊ ምንቅስቓስ ጌርካ ሕውስ ምዃንካ ከተርኢ ፈትን። ኦኬ፣ ራብዓይ፣ ምስ ሰባት ኣብ ትኾነሉ እዋን ፍሽኽታ፣ ናይ ዓይኒ ርክብ ክትምስርት ፈትን። ኣብ ነፍሲ ወከፍ ጉዕዞ ናይ ህይወትካ ፍሽኽታ ኣዘውትር። ከም ውጽኢቱ ድማ ብዙሓት ሰባት ናባኻ ክቐርቡ እዮም። ሓምሻይ፣ ርእስኻ ብምቕናዕ ብንጹር ምዝርራብ ክትለምድ ፈትን። ርእስኻ ኣቕኒዕካ ማለት እዩ። ሻድሻይ፣ ዘስሕቕ ኣጋጣሚ ምስ እትረክብ ክትስሕቕ ፈትን። ሻብዓይ፣ ምስ ሰባት ኣብ ትኾነሉ እዋን ንነብስኻ ኣብ ስራሕ ኣይተእትዋ። ንኣብነት ሞባይል ምፍታሽ ድዩ ዋላ መጸባበቒ ምግባር፣ ዝኾነ ይኹን ነገር ነጻ ግበራ፣ ፍሪ። ሻምነይትን መወዳእታን፣ ምስ ኣዕሩኽትኻ ድልዱል ጥቡቕ ርክብ ክትምስርት ፈትን። ምኽንያቱ ንምዕባለታትካ ብቐረባ ዝከታተሉ ንሳቶም ስለ ዝኾኑ። ኦኬ፣ እምበኣር ኣብዚ ምሳይ ዝጸናሕኩም ናይ ሎማዓንቲ ኣርእስቲ እዚኣ ተወዲኣ ኣላ። ተስፋ ገብር ተረዲእኩም ክኸውን። ሰሰናዩ።